ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ እውን ክልተ ሕቶታት ክንምልሰን ቀሪብና ኢና ኣለና። ምክትታልኩም ንዕድም። እታ ቀዳመይቲ ሕቶ ከምዚ ትብል፣ ከዐውቱኒ እዮም ዝብሎም መደባት ኣብ ምሕንጻጽ ጸገም የብለይን። ንዕኡ ከየተግበርኩ ሓድሽ ውጥን ግን ኣውጽእ። ስለምንታይ ከም ዘየተግብሮም ኣይፈልጥን እየ። ሓደስቲ መደባት ክሕንጽጽ ጥራይ ከየተግበርክዎ ኸኣ ግዜ ይሓልፈኒ ኣሎ። ስለዚ ናብ ትግባረ ዘሰጋግር መገዲ እባ በጃኹም ሓብሩኒ። ተስፋኣለም እየ፣ ኣድራሻይ ንዓኹም ጥራሕ። ዝኸበርካ ተስፋኣለም፣ ንሽግርካ ኣብ ግምት ብምእታው ጽሑፋት ሃሰስ ኢልና ኣለና። ከምዚ ዝስዕብ ንናትካ ዝመሳሰል መልሲ ድማ ረኺብና ኣለና። ተኸታተለና። ተግባር እንተ ዘሪእኻ ልምዲ ትሓፍስ፣ ልምዲ እንተ ዘሪእኻ ድማ ባህሪ ትሓፍስ፣ ባህሪ እንተ ዘሪእኻ ኸኣ ጽሕፍቶ ትሓፍስ ይብል እቲ ዓቢ ፈላስፋ ዊልያም ጀምስ። ንውጥን ናብ ትግባረ ዘሰጋግር ተበግሶ ምዃኑ እዩ ዝዝረብ። ንስኻ ውጽኢት ናይ ልምድታትካ ኢኻ። ንልምዲ ኸኣ ክትመርጾ ትኽእል ኢኻ። ተበግሶ እንተ ወሲድካ ድማ ዝኾነ ልምዲ ከተማዕብሎ ትኽእል ኢኻ ብምባል ይውስኽ። ሓውና ተስፋኣለም፣ እታ ተበግሶ ንባዕላ እውን ዝተረረትካ ትመስል ኣለኻ። ድሕሪ ተበግሶ ተግባር እዩ ዘሎ። ድሕሪ ተግባር ድማ ነገራት ኣብ ትግባረ ይበጽሑ። ተበግሶ ብኸመይ ትወስድ እንተኾይኑ ሕቶኻ ግን፣ Success Through Positive Mental Attitude ኣብ እትብል መጽሓፍ እዚ ዝስዕብ ምኽሪ ሰፊሩ ንረኽቦ። ተበግሶ እቲ ሕጂ ግበሮ ዝብል ነብሰ ምትብባዕ እዩ። ሕጂ ክትገብሮ እትኽእል ነገር ንጽባሕ ፍጹም ኣይተሕድሮ። እዛ ባህሪ እዚኣ ንባዕላ ትኸብደካ እንተኾይና እሞ፣ ጽባሕ የርክበሉ እየ ዝብል ኣተሓሳስባ ዝሽፍነካ እንተኾይኑ ግን፣ ጽባሕ ካልእ መዓልቲ ምስ ካልእ ሃዋሁ ስለ ዝኾነ፣ ጽባሕ ንኽትገብራ ዘየኽእል ዕንቅፋታት ክመጽእ ከም ዝኽእል ኣብ ግምት ኣእቱን እመንን። ሕጂ ክትፍጽሞም እትኽእል ውጥናት ኣብ ኢድካ እንከለዉ፣ መዓስ ክትትግብርዎም ምዃንካ ዘይትፈልጦም ሓደስቲ መደባት ፍጹም ኣይትሓንጽጽ። ምኽንያቱ መደባት ምብዛሕ ነየናይ ቀዳምነት ከም እትህቦ ስለ ዘሸግረካ፣ ኣጎላጉል ብምዃን ክትተርፍ ኢኻ። እስከ ኣስተብህል ተስፋኣለም። ነታ ዝቐለለት እትብላ መደብካ ኣብዛ ደቂቕ እዚኣ፣ ኣብዛ ሰዓት እዚኣ ክትትግብራ ፈትን። መን ይፈልጥ፣ ብኾፍካ ክትገብራ እትኽእል ክነስኻ፣ ናብ ትግባረ ናይቶም ካልኦት መደባት ንኸይትሰግር ግን ዓባይ ዕንቅፋት ኮይናትካ ትህሉ። ነቲ ሕጂ ግበሮ ዝብል መደብ በቲ ዝቐለለ ነገር ጀምሮ። ከምኡ እናበልካ ኸኣ ክትለማመዶ ኢኻ። ድሕሪ ልምዲ ድማ ከምቲ ዊልያም ጀምስ ዝበሎ ባህሪ ከተማዕብል ኢኻ። ብድሕሪኡ ባዕሉ እቲ ኣእምሮኻ ማለት እዩ፣ ሕጂ ግበሮ፣ ሕጂ ግበሮ ክብለካ እዩ። ኣብ ተግባር ምስ ሰገርካ ኸኣ ጽሕፍቶኻ ተልዕል። ናይ ሓንቲ ደቂቕ ተበግሶ ከይወሰድካ ምድንጓይ ኣብ ህይወትካ ምሉእ ዓቢ ዕንቅፋት ፈጢራ ጸላም ደቂቕ ክትኮነካ ትኽእል እያ። ነታ ጽባሕ ንኸተተግብራ ኣዝያ ቀላል እትመስለካ ነገር እውን ጽባሕ ዕንቅፋት ሒዛ ክትመጸካ ትኽእል እያ። ጽባሕ ብመደባታ እምበር ብመደባትካ ስለ ዘይትምዘን፣ ንሳ እውን ናታ መደባት ስለ ዘለዋ፣ ጽባሕ ከም እተርክበሉ ርግጸኛ ኣይኮንካን። እዩ ተስፋኣለም ሓውና፣ ሕጂኸ ገና ኣይተተባባዕካን ዲኻ? ዋላ እውን ደብዳቤ ንምጽሓፍ ጽባሕ ኣርክበሉ እንተኢልካ፣ ጽባሕ እቲ እትደልዮ ኣድራሻ ጠፊኡ ወይ ሃሲሱ ክጸንሓካ ይኽእል እዩ። እሞ ንባብ ኣቋሪጽካ ፎርሳ፣ ሃየ ተበገስ። ሕጂ ሳቮያ በላ ንነብስኻ። እዚ ወድሓንካ። ካልኣይቲ በጺሓትና ዘላ ሕቶ ብዛዕባ ዕግበት እያ። ዝኾነ ስራሕ ቀልጢፈ እየ ዝመኑ። እረ ኣብ ገሊኡስ ወርሐይ ከየእኸልኩ ብዘይ ደሞዝ እየ ዝወጽእ። ኩሉ ግዜ ይስልክየኒ፣ ቀቀልጢፈ ኸኣ እጸልኦ። ኣይዓግበሉን ከኣ። ብኸመይ ደኣ እየ ዘዕግበኒ ስራሕ ክረክብ? በጃኹም፣ ሓብትኹም ሄለን እየ። ኣድራሻይ ንዓኹም ጥራሕ። ክብርቲ ሓብትና ሄለን፣ እንታይ ትሰርሕ ብዘየገድስ፣ ተራ ሰራሕተኛ ኩን፣ ኣካያዲ ስራሕ ኩን፣ ነዳቓይ ኩን፣ ኢንጂነር፣ ጠበቓ ኩን መምህር፣ ዶክተር ኩን ሰራሕተኛ ገዛ፣ ኣብ ስራሕኻ ዕግበት ክትፈጥር ትኽእል ኢኻ። እቲ ወሳኒ እንታይ እዩ? ኣተሓሳስባ እዩ። ኣተሓሳስባኻ ጥራሕ እዩ ዝውስኖ። ናትኪ እውን ኣተሓሳስባኺ ጥራሕ እዩ ዝውስኖ። እቲ ዝለዓለ ዕግበት ክትረኽብሉ እትኽእሊ ስራሕ ምስ ዝንባሌኺ ዝተኣሳሰር ምስ ዝኸውን እዩ። እቲ እትሰርሕዮ፣ እቲ እትብህግዮ ስለ ዝኾነ፣ ብሕጉስ መንፈስ ኢኺ እትሰርሕዮ። ነቒሕኺ ዝዓየኽዮ ድማ ስለ እትዕወትሉ ዝያዳ ባህታ ይፈጥረልኪ እዩ። ብኣእምሮኺ ስለ እትቕበልዮ እውን ኣየሰልክየክን፣ ዕግበት እውን ትረኽብሉ። ኣብ ዘይዝንባለይ ምስ ዝሰርሕ፣ ዘስርሓኒ ሰብ ምርዳእ ምስ ዝኣብየኒ ወይ ምሳይ ዘይሰማማዕ እንተኾነኸ፣ ብኸመይ ዕግበት ክረክብ እኽእል ኢልኪ ክትሓቲ ትኽእሊ ኢኺ። ሕጂ እውን ኣተሓሳስባኺ እዩ ዝውስኖ እምበር፣ ዕግበትሲ ክትረኽቢ ትኽእሊ ኢኺ። ኩሉ ግዜ ንነብስኺ ባዕልኺ ኢኺ እተተባብዕያ። ንዓቕምኺ ብግቡእ ተጠቐምሉ፣ ንብልጫታትኪ ከተለልዮም ፈትኒ። ንሓላፊኺ ወይ ኣስራሒኺ ከተሐጉሲ ኢልኪ ዘይኮነ ንነብስኺ ክትብሊ ስርሒ። ኣብ ስራሕኺ ዓወት ኣብ እተመዝግብሉ ግዜ ድማ ንነብስኺ ንኣድያን ህያብ እውን ሃብያ። ንእሽቶ ዕግበት ክስምዓኪ እንከሎ ኸኣ ግዜ ሂብኪ ኣስተማቕርዮ። ምስ ኣስራሒኺ ዘይትሰማምዒ እንተኾንኪ እውን ልዕሊ ትጽቢቱ ናይ ስራሕ ጸብለልታ ብምርኣይ ክትዕወትሉ ፈትኒ እምበር ንዕኡ ከተቖጥዕ ብምባል ሕኒን ኣይትበሊ። ምኽንያቱ ሕማቕ ናይ ሰባት ምሕሳብ ንባዕልኻ እውን ቅሳነት ስለ ዝኸልኣካ። ምናልባት እዚ ኣበሃህላ እዚ ንስለ ምባል ዝተባህለ ኮንቱን ንኸተተግብሮ ዘይከኣልን ክልሰ ሓሳባዊ ኮይኑ ክስምዓኪ ይኽእል እዩ። ብዙሓት ናይ ሳይኮሎጂ መጻሕፍቲ ግን ብተግባር ከም እተፈተነ ስም ፍሉጣት ዕዉታት ሰባት ኣብ ገጻተን ኣስፊረንኦ ኣለዋ። ዘይዕግብቲ እንተኾንኪ ከክፉኡ እናጸብጸብኪ ጥራይ ኢኺ ከተዕዘምዝሚ እትነብርን እትውዕልን። ብዙሕ ክትሕጎስሉ እትኽእሊ ነገር እውን ከየቕለብክሉ ይሓልፈኪ። ንሒቕታ እምበር ንጉሳዕ ዝኸውን ግዜ ኣይትረኽብን። ወትሩ ከተማርሪ ጥራይ እቲ ዘይዕግበት ብኡ ኣቢሉ እዩ ዝስበለኪ። ሓብትና ሄለን እውን ፈለማ ምናልባት ንጹር ዕላማ ዝውሕደክን ስእሊ መጻኢኺ ዝድብዝዝን ከይከውን ኣስተብህልሉ። ካብኡ ናጻ እንተኾንኪ ግን እቲ ስራሕ ስለምንታይ የሰልክየኪ ከም ዘሎ ምስ ነብስኺ ተላዘቢ። ምናልባት እውን ዋላ እውን ኣብ ብዙሕ ቦታ ደኣ ይኹን እምበር ሓደ ዓይነት ስራሕ ጥራይ ትሰርሒ ከይትኾኒ ኣስተብህሊ። ተደጋጋሚ ሓደ ዓይነት ጥራሕ ምስራሕ እሞ ኸኣ ኣብ ዘይዝንባሌኻ ምስ ዝኸውን ቀልጢፉ ከም ዝምነወካ ምፍላጥ እውን ኣዝዩ ጠቓሚ እዩ። ነብስና በተሓሳስባና ከም እትምዘን ብዙሓት ምሁራት ዝደጋግምዎ ሓቂ እዩ። ብስነ ፍልጠት እውን ዝተረጋገጸ እዩ። ስለዚ ኣተሓሳስባኺ ብእወንታ ምልእዮ። ዋላ ንንእሽቶ እትስምዓካ ሓጎስ ብግቡእ ኣስተማቕርያ። ተመስገን ምባል እውን ልመዲ። ዝንባለኺ ኸኣ ኣለልይዮ። ንለውጢ ብኽፉት ኣእምሮ ተቐበልዮ። ትዕግስተኛ ኩኒ እሞ ነቲ ስራሕ ምስ ለመድክዮ ዕግበት ክህበኪ ከም ዝኽእል እመኒ። ርግጸኛታት ኢና። እሞ ክብርቲ ሓብትና፣ ካብ ሕጂ ጀሚርኪ እወንታዊ ኣተሓሳስባ ከተማዕብሊ ክትፍትንዮ ድማ ነማኽረኪ። እዚ ኢና ክንብለኪ እንኽእል። የቐንየልና ሄለን ሓብትና። ክቡራትን ክቡራንን ተኸታተልትና፣ ንሎሚ ዘዳለናዮ ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።